ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎም ሶኒ 4 ሓምለ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ዞባ ደቡብ ንኣባላት ሓይልታት ምክልኻል ናይ ምዝንጋዕ መደባት ተኻይዱ። ኣብ ንኡስ ዞባ ዓዲ ቀይሕ መደባት ሓምላይ ወፍሪ ንምዕዋት ልዕሊ 200,000 ፈልስታት ተዳልዩ። ኣብ ንኡስ ዞባታት ዓረዛን ሰገነይትን ሰራሕተኛታት ትካላት መንግስቲ ልዕሊ 160,000 ናቕፋ ንስድራ ስውኣት ኣበርኪቶም። ሰራዊት ሩስያ ንዞባ ሉሃንስክ ምሉእ ብምሉእ ከም ዝተቖጻጸረ ኣፍሊጡ። ቁጠባዊ ውድብ ምዕራብ ኣፍሪቃ ኣብ ልዕሊ ማሊ ኣጽኒዕዎ ንዝጸንሐ ቁጠባዊ እገዳ ኣልዒልዎ። ኢራንን ሶርያን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ኣብ ዞባ ደቡብ ኣብ ምኽባር ልኡላውነትን መደባት ልምዓትን ተዋፊሮም ቅያ ንዝሰርሑ ዘለዉ ኣባላት ሓይልታት ምክልኻል ናይ ምዝንጋዕ መሰናድኦታት ተኻይዱ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ገረ መስቀል ገረዝግሄር ከቕርቦ እዩ። ኣብ ዞባ ደቡብ ነበርቲ ዝተፈላለያ ንኡሳን ዞባታት እኽለ ማይ ብምድላው ኣብ ድሕነታውን ልምዓታውን ዕማም ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራ ናይ ምዝንጋዕ መደባት ኣዳልዮም። እቲ ብምውሃድ ምምሕዳራትን እዚ ማእከልን ዝተወደበ መደባት ካብ 25 ክሳብ 30 ሰነ ኣብ ንኡሳን ዞባታት ሰንዓፈ፣ ዓዲ ቀይሕ፣ እምኒ ሓይሊ፣ ጾሮና፣ ማይ ዓይንን ዓዲ ዃላን እዩ ተኻይዱ። ኣብቲ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይን ዝተረኽብሉ መደብ፣ ኣመሓደርቲ ናይተን ንኡሳን ዞባታት ኣብ ዘስምዕዎ ቃል፣ እቲ ብተበግሶ ኮም ዝተወደበ እንግዶትን ምዝንጋዕን ነቶም ሰለም ከየበሉ ኣብ ምኽባር ልኡላውነትን መደባት ልምዓትን ተዋፊሮም ቅያ ዝሰርሑ ዘለዉ ኣባላት ሓይልታት ምክልኻል ኤርትራ ንምምስጋን ዝዓለመ ምዃኑ ሓቢሮም። ተራ ኣባላት ሓይልታት ምክልኻል ኤርትራ ኣብ ህንጸት ትሕተ ቅርጺ፣ ትካላት ማሕበራዊ ኣገልግሎት፣ ምሕጋዝ ስድራ ስውኣትን ጽጉማትን፣ ከምኡ እውን ምምካት ለበዳታት ኮሮና ቫይረስን ኣንበጣን ጉሉሕ ምዃኑ ዝጠቐሱ እቶም ኣመሓደርቲ፣ ብዓቢኡ ህዝቢ ሰላምን ጸጥታኡን ተዋሒሱ ርጉእ ህይወት ክመርሕ ኣበርክቶኦም ኣዝዩ ልዑል ምዃኑ ገሊጾም። ቃል ዘስምዑ ኣዘዝቲ ሰራዊት ብወገኖም፣ እቲ መደብ ሓይልታት ምክልኻል ኤርትራ ብፍቕሪ ህዝቡ ዝማሙቕ ጽኑዕ ህዝባዊ ሰረት ዘለዎ ምዃኑ ዘረጋግጽ ከም ዝኾነ ብምጥቃስ ምስጋና ኣቕሪቦም። እቲ ናይ ምዝንጋዕ መሰናድኦታት ጉጅለ ባህሊ እግሪ መኸል ናይ እዚ ማእከል ብዘቕረበቶ ሙዚቃዊ መደብ ማዕሪጉ ነይሩ። ኣብ ንኡስ ዞባ ዓዲ ቀይሕ መደባት ሓምላይ ወፍሪ ንምዕዋት ልዕሊ 200,000 ፈልስታት ተዳልዩ ከም ዘሎ ክኢላ ምግራብ ኣቶ ግርማይ ኣብርሃ ሓቢሩ። እቲ ኣብ መደበር ፈልሲ ዓዲ ቀይሕ ዝተዳለወ 11 ዓይነታት ፈልሲ ብምምሕዳራት ከባቢ፣ ኣብያተ ጸሎት፣ ኣብያተ ትምህርቲ ከምኡውን ብወፍሪ ተምሃሮ ንልምዓትን ውልቃውያን ሓረስቶትን ከም ዝትከል ኣቶ ግርማይ ብተወሳኺ ኣብሪሁ። እቲ ፈልስታት ኣብ ማይ ኩዕታት ብውልቃውያን ሓረስቶት ምስ ዝትከል ዝያዳ ውጽኢታዊ ከም ዝኸውን ዝሓለፈ ተመክሮ ምርኩስ ብምግባር ገሊጹ። ኣቶ ግርማይ ኣብ መወዳእታ ኣብ 2021 ካብ ዝተተኽለ ፈልስታት እቲ 60 ሚእታዊት ከም ዝጸደቐ ብምሕባር፣ ምምሕዳራት ከባቢ መሰጎሎ፣ ዙላን ሳፊራን ንዘሰላሰልኦ ዕማም ብኣብነት ብምጥቃስ ካልኦት ምምሕዳራት ኣሰረን ክስዕባ ተላብዩ። ኣካያዲት ስራሕ መደበር ፈልሲ ዓዲ ቀይሕ ወይዘሮ ዘውዲ ተኽለ ብወገና፣ እቲ ተዳልዩ ዘሎ ልዕሊ 200,000 ፈልስታት ተተኺሉ ኣብቲ ዝድለ ደረጃ ንምብጻሕ እኹል ቅድመ ምድላዋት ክካየድ ጸዊዓ። ኣብ ንኡስ ዞባ ዓረዛ ዝነጥፉ ሲቪል ሰራሕተኛታት መንግስቲ ካብ ደሞዞም ዘዋጽእዎ 112,000 ናቕፋ ኣብቲ ንኡስ ዞባ ንዝርከባ ጽጉማት ስድራ ስውኣት ኣከፋፊሎም። ኣብቲ ኣጋጣሚ ኣመሓዳሪ እቲ ንኡስ ዞባ ኣቶ ርእሶም ክፍለማርያም ኣብ ዘስምዖ ቃል፣ ማሕበራውን ቁጠባውን መነባብሮ ስድራ ስውኣት ንምምሕያሽ በቶም ሰራሕተኛታት ንዝውሰድ ተበግሶታት ብምምጓስ፣ ሕብረተሰብ ብሓፈሻ ነቶም ኣዝዮም ጽጉማት ኣለልዩ ኣበርክቶ ክዕዝዝ ተላብዩ። እዚ ከምዚ ኢሉ እንከሎ፣ እቶም ሰራሕተኛታት ብምኽንያት ዝኽሪ 20 ሰነ መዓልቲ ሰማእታት ኤርትራ ወፈራታት ልምዓት ከም ዘሰላሰሉ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ዝርከቡ ሰራሕተኛታት መንግስቲ ዘዋጽእዎ 50,000 ናቕፋ ብተመሳሳሊ ኣገባብ ንስድራ ስውኣት ተዓዲሉ። ብኻልእ ወገን፣ ኣብ ምብራቓዊ ኣውስትራልያ ከተማታት ብሪዝቤንን ጎልድ ኮስትን ዝቕመጡ ኤርትራውያን ብድምር 8,490 ዶላር ኣውስትራልያ ንመሰሰኒ ማዕከን ሕድሪ ሰማእታት ከበርክቱ እንከለዉ፣ ኣብ ከተማ ብሪዝቤን ዝርከቡ ኤርትራውያን ብተወሳኺ ንክልተ ስድራ ስውኣት ክምውሉ እንከለዉ፣ ን20 ንምምዋል ከም ዝተመባጽዑ ካብ ኤምባሲ ኤርትራ ዝበጽሐና ሓበሬታ ኣፍሊጡ። ኣብ ንኡስ ዞባ ሎጎ ዓንሰባ ካብ ምምሕዳራት ከባቢ መቐርካ፣ ደብረ ዓዲ ሓንስ፣ ደቂ ሸሓይን መላዛናይን ዝተዋጽኡ ኣለይቲ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ናይ ሓደ ሰሙን ስልጠና ተዋሂቡ። እቲ ብምትሕብባር ምምሕዳር ንኡስ ዞባን ሚኒስትሪ ዕዮን ማሕበራዊ ድሕነትን ተወዲቡ ብክኢላታት ዝተዋህበ ስልጠና ግቡእ ኣተኣላልያ ንምስትምሃር ዝዓለመ እዩ። ሰልጠንቲ ድሮ ማሕበር ኣቑሞም ኣካያዲት ኣካል ከም ዝመረጹ ወኪል ኤሪና ሓቢሩ። ተሳተፍቲ ብግዲኦም ኣብ ኣተኣላልያ ኣእምሮኣውን ምዕባላውን ስንክልና ዘለዎም ቆልዑ ዝጸንሖም ኣፍልጦ ድሩት ምዃኑ ብምጥቃስ፣ ነቶም ቆልዑ እተገልግል ቤት ትምህርቲ ክትክፈት ሓቲቶም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ እቲ ስልጠና ዝንባለ ናይቲ ቆልዓ ኣለሊኻ ከምኡውን ጠባያቱን ባህርያቱን ተገንዚብካ ግቡእ ናብዮት ክትገብረሉ ሓጋዚ ምዃኑ ብምጥቃስ፣ ሚኒስትሪ ትምህርቲ ንሕቶ ናይቶም ወለዲ ቆላሕታ ክህቦ ተላብዩ። ኣብተን ዝተረፋ ምምሕዳራት ከባቢ ተመሳሳሊ ስልጠና ክወሃብ መደብ ከም ዘሎ ድማ ክፍለጥ ተኻኢሉ ኣሎ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምሳና ጽንሑ። ሰራዊት ሩስያ ኣብ ምብራቓዊ ዩክሬን እትርከብ ዞባ ሉሃንስክ ምሉእ ብምሉእ ከም ዝተቖጻጸራ ትማሊ 3 ሓምለ ኣፍሊጡ። መንግስቲ ዩክሬን እውን ኣብቲ ከባቢ ዓስኪሩ ንዝጸንሐ ሰራዊቱ ከም ዝሰሓበ እዩ ዝቃላሕ ዘሎ። ሰራዊት ሩስያ ንዞባ ሉሃንስክ ናጻ ምውጽኡ ንዞባ ዶኔስክ ብቐሊሉ ክቆጻጸሮ ስትራቴጂያዊ ባይታ ከም ዘጣጥሕ እዮም ወተሃደራውያን ተንተንቲ ዝጠቕሱ። እዚ ከምዚ ኢሉ እንከሎ፣ ዩክሬን ኣብ ልዕሊ ዒላማታት ሃገሩ መጥቃዕቲ ሚሳይል ከም ዘካየደት መንግስቲ ቤላሩስ ከሲሱ። እቲ ስጉምቲ ተኹታኺ ምዃኑ ዝገለጸ ፕሬዚደንት ቤላሩስ ኣሌክሳንደር ሉካሽንኮ፣ ሃገሩ ብስቕታ ከም ዘይትሓልፎ ኣጠንቂቑ ኣሎ። ብሰንኪ ምትእትታው ሃገራት ምዕራብ፣ ብቐንዱ ድማ ናይ ኪዳን ሰሜን ኣትላንቲክ ኔቶ እናኸረረ ዝመጽእ ዘሎ ኲናት ዩክሬን፣ ኣብ ምብራቕ ኤውሮጳ ከቢድ ጸጥታውን ወተሃደራውን ቅልውላው ከየስዕብ ሓያሎ ወገናት ስግኣቶም ክገልጹ ጸኒሖም እዮም። ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ማሊ ኣጽኒዕዎ ንዝጸንሐ ቁጠባዊ እገዳ ኣልዒልዎ። እቲ እገዳ መራሕቲ ኣባል ሃገራት ናይቲ ዞባዊ ውድብ ካብ 3 ክሳዕ 4 ሓምለ ኣብ ከተማ ኣክራ ጋና ኣብ ዘካየድዎ ኣኼባ እዩ ተላዒሉ። ወተሃደራዊ መንግስቲ ማሊ ምሕደራ እታ ሃገር ክሳብ 2024 ናብ ሲቪላዊ ምምሕዳር ከሰጋግር ንዘውጽኦ ናይ ግዜ መቓን ብምቕባሉ እዩ እቲ ውድብ ነቲ እገዳ ከልዕሎ ወሲኑ ዘሎ። እዚ ከምዚ ኢሉ እንከሎ፣ ቁጠባዊ ውድብ ምዕራብ ኣፍሪቃ ወተሃደራዊ መንግስቲ ቡርኪና ፋሶ ምሕደራ ናብ ህዝቢ ከሰጋግር ናይ 2 ዓመት ግዜ ክወሃቦ ከም ዝተሰማምዐ ኣብቲ ኣኼባ ተሓቢሩ። እቲ ውድብ ኣብ ልዕሊ ኣባላቱ ክወስዶ ዝጸንሐ ናይ እገዳ ስጉምታት ንወተሃደራዊ፣ ጸጥታውን ማሕበረ ቁጠባውን ኩነታተን መሊሱ ከም ዘጋድዶ እዮም ጸብጻባት ዘረድኡ። ጠንቂ እቲ ኣብ ሃገራት ምዕራብ ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ግዳማዊ ምትእትታው ምዃኑ እዩ ዝግለጽ። ኢራንን ሶርያን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 3 ሓምለ ኣብ ከተማ ደማስቆ ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ኣብ ምምዕባል ቁጠባዊ፣ ጸጥታውን ወተሃደራውን ዝምድነአን ክተሓባበራ ምዃነን ኣብቲ ርክብ ኣፍሊጠን። ብዘይካዚ ክልቲአን ሃገራት ተጻብኦታት እስራኤል ንምምካት ክተሓጋገዛ ወይ ምትሕግጋዘን ከሐይላ ምዃነን ገሊጸን ኣለዋ። እስራኤል ኣብ ልዕሊ ዒላማታተን ተካይዶ ዘላ ወተሃደራዊ ተጻብኦታት ኢደን ኣጣሚረን ከም ዘይዕዘብኦ እየን ሶርያን ኢራንን ዝሕብራ። እስራኤል ኣብ ልዕሊ ዒላማታት መንግስቲ ሶርያን ኣብታ ሃገር ዝርከብ ወተሃደራዊ ዒላማታት ኢራንን ብእተካይዶ ተደጋጋሚ መጥቃዕታት ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይጠቕሱ። ኢራን ብወገና ከም መልሰ ግብሪ ናይቲ ስጉምቲ ኣብ ዒራቕ ከም ዘሎ ኣብ ልዕሊ እትገልጾ ወተሃደራዊ መደበራት እስራኤል መጥቃዕታት ከተካይድ ምጽንሓ ይዝከር። ዕጡቕ ሓይሊ ሒዝቡላህ ናይ ሊባኖስ ዝለኣኸን ክልተ ሰብ ኣልቦ ነፈርቲ ብሓይልታቱ ተወቒዐን ከም ዝተሓምሸሻ ሚኒስትሪ ምክልኻል እስራኤል ትማሊ 3 ሓምለ ኣፍሊጡ። ነተን ካብ ወሰናስን ሊባኖስ ነቒለን ኣብ ልዕሊ እቲ ንሊባኖስን እስራኤልን ዘከራኽር ማያዊ ክፋል ዝተወቕዓ ሰብ ኣልቦ ነፈርቲ ሒዝቡላህ ሚሳይላትን ነፈርቲ ኲናትን ተጠቒሙ ከም ዝሓምሸሸን እዩ ሚኒስትሪ ምክልኻል እስራኤል ሓቢሩ። ናብቲ ብካሪሽ ዝፍለጥ ብጸጋታት ባህርያዊ ጋዝ ሃብታም ምዃኑ ዝግለጽ ከባቢታት ናይ ስለያ ሰብ ኣልቦ ነፈርቲ ከም ዝለኣኸ ዝሓበረ ሒዝቡላህ፣ እቲ ስርሒት ዕላምኡ ከም ዝወቕዐን ዝተወጠነሉ መልእኽቲ ከም ዘመሓላለፈን እዩ ገሊጹ። ሚኒስተር ምክልኻል እስራኤል ቤኒ ጋንትዝ ኣብ ዝሃቦ ጋዜጣዊ መግለጺ፣ ስጉምቲ ሒዝቡላህ እስራኤልን ሊባኖስን በቲ ጉዳይ ንዘካይድኦ ዘለዋ ዝርርብ ዝዘርግ ምዃኑ ብምሕባር ኮኒንዎ ኣሎ። ሒዝቡላህ ብጉዳይ እቲ ናይ እጀታ ክርክር ንመርገጺ መንግስቲ ሊባኖስ ከም ዝድግፍ ኣፍሊጡ ምንባሩ ይዝከር። ሒዝቡላህ ወሲኹ፣ በቲ ጉዳይ መንግስቲ ሊባኖስ ንእስራኤል ብጥሕሰት ልኡላዊ ግዝኣት ምስ ዝኸስስ ኣድላይ ስጉምቲ ካብ ምውሳድ ድሕር ከም ዘይብል እዩ ከጠንቅቕ ጸኒሑ። እዚ ከምዚ ኢሉ እንከሎ፣ እዚ ምዕባለታት እዚ ነቲ ብመንጎኝነት ኣሜሪካ ዝካየድ ዘሎ ዝርርብ ክዕንቅጾ ከም ዝኽእል እዩ ዝግለጽ ዘሎ። ኣብ ከተማ ሲድኒ ኣውስትራልያ ብ2 ሓምለ ዝወቕዐ ብርቱዕ ዝናብ ብዘስዓቡ ሓደጋታት ዕልቕልቕ ንዋታዊ ዕንወት ከም ዝወረደ ተቓሊሑ። ኣብ ምዕራባዊ ሸነኽታ ከተማ ዝለዓለ መጠንቀቕታ ሓደጋ ዕልቕልቕ ከም ዝተኣወጀ ድማ ተሓቢሩ። በቲ ክስተት ነታ ከተማ ሰንጢቑ ዝሓልፍ ፈለግ ኔፒያን መሊኡ ብምፍሳሱ ሓያሎ ኣባይትን ትሕተ ቅርጺ መጓዓዝያን ከም ዝዓነወ ዝጠቐሱ ጸብጻባት ኣሽሓት ነበርቲ ኣብ ግዜያዊ መጽለሊ ተዓቒቦም ከም ዘለዉ ገሊጾም። ኣብ ገለ ክፋላት እታ ከተማ ልዕሊ 350 ሚሊ ሜተር ዝናብ ከም ዝተመዝገበ ዝሓበሩ ጸብጻባት ሜቴሮሎጂ፣ እቲ ክሊማ ንዝመጽእ መዓልታት ክቕጽል ከም ዝኽእል ዘእንፍት ትንቢት ኩነታት ኣየር ከም ዘሎ ኣረዲኦም። ኣብ ከተማ ሲድኒ ኣብ ዝሓለፈ ወርሒ መጋቢት ብዝተኸስተ ተመሳሳሊ ባህርያዊ ሓደጋ 20 ሰባት ከም ዝሞቱ ናይ ሽዑ ጸብጻባት ይዝክሩ። ዜና ንምዝዛም ኣርእስታት ዜና ክደግመልኩም። ኣብ ዞባ ደቡብ ንኣባላት ሓይልታት ምክልኻል ናይ ምዝንጋዕ መደባት ተኻይዱ። ኣብ ንኡስ ዞባ ዓዲ ቀይሕ መደባት ሓምላይ ወፍሪ ንምዕዋት ልዕሊ 200,000 ፈልስታት ተዳልዩ። ኣብ ንኡስ ዞባታት ዓረዛን ሰገነይትን ሰራሕተኛታት ትካላት መንግስቲ ልዕሊ 160,000 ናቕፋ ንስድራ ስውኣት ኣበርኪቶም። ሰራዊት ሩስያ ንዞባ ሉሃንስክ ሙሉእ ብሙሉእ ከም ዝተቖጻጸረ ኣፍሊጡ። ቁጠባዊ ውድብ ምዕራብ ኣፍሪቃ ኣብ ልዕሊ ማሊ ኣጽኒዕዎ ንዝጸንሐ ቁጠባዊ እገዳ ኣልዒልዎ። ኢራንን ሶርያን ኩሉ መዳያዊ ዝምድንአን ከደንፍዓ ተሰማሚዐን። ንሕጂ ዝተዳለወ ዜና በዚ ተፈጺሙ። ንምክትታልኩም ኣዚና ነመስግን። ሰናይ ምሸት።